تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወረሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ ንነዊሕ ግዜ እነቕርቦ ዘለና ምስ ናይ ስያም ዝተተሓሓዘ ዝጀመርናዮ ኣርእስቲ፣ ዓብዪ ኣርእስቲ፣ እንሻኣላህ ንዕኡ ክንቅጽል ኢና። ኣብ ግዜ ስያም ክኸውን ከሎ ሙስተሓብ ፍቱው ዝኾነ ኣሎ ኢልና፣ ከምኡ እውን መክሩህ ዝኾነ ዝጽላእ ነገራት ኣሎ ኢልና፣ ምስቲ ፈዳኢል ናይ ረመዳን ገለገለ ኣሕካም ዘኪርና ኔርና ማለት እዩ። ሎሚ ድማ እንሻኣላህ ረቢ ይወፍቐና እቲ ኣርእስቲ ንጅምሮ ካብቲ ሙፍሲዳት ኣስያም ዝብል ማለት እዩ። ስያም ነዓም ዓብዪ ዒባዳ እዩ። ላኪን ነቲ ስያም ዘበላሽዎ ኣሎ፣ ዩፍሲድ ኣስያም። ከምኡ ከምቲ ሰላት ገለገለ ኣሎ ደበላሽወልካ፣ ከምኡ ድማ ንስያም እውን ዘበላሽው ነገራት ኣሎ። ሙፍሲዳት ስያም ኢሎም ዑለማ ይዝክርዎ ኣብቲ ናይ ፍቅህ ማለት እዩ። ሓደ ካብቲ ሙፍሲዳት ስያም ኩሉ ዓብዪ ምስ ንእሽተይ ዝፈልጦ ኣልኣክሉ ወሽርቡ ዓምደን ፊ ነሃሪ ረመዳን፣ እናፈለጥካ እንከለኻ ከይረሳዕካ ክትበልዕ ወይ ድማ ክትሰቲ ኣብ ረመዳን፣ ሃዛ ዩፍሲድ ስያም፣ ስያምካ ተበላሽ ማለት እዩ። ወላ ንእሽተይ ትኹን እንተ ደኣ በሊዕካ ወይ እንተ ደኣ ሰቲኻ ስያም ይባላሸው እዩ። ስለዚ ካብቲ ሙፍሲዳት ሓደ እንታይ እዩ እንተ ደኣ ኢልካ ኣልኣክሉ ወሽሩብ እዩ። ምኽንያቱ ስያም ዝበሃል እንታይ እዩ? ኣልእምትናዕ ዓን ልኣክሊ ወሽርቢ ወልጅማዒ ሚን ጥሉዕ ልፈጅር ኢላ ጉሩብ ሸምስ እዩ። ስያም ማለት እኮ ካብ ዝብላዕን ካብ ዝስተን ካብ ጾታዊ ርክብን ካብ ንግሆ ጸሓይ ቅድሚ ምብራቓ ወይ ድማ ምን ጥሉዕ ኣልፈጅር ሳድቕ ጀሚርካ ኢላ ጉሩብ ሸምስ ካብ ዝብላዕ ዝስተ ኢኻ ትቁጠብ። እንተ ደኣ በሊዑ እንተ ደኣ ሰትዩ ስያሙ ተባላሹ ማለት እዩ። ኣብ ነሃሪ ረመዳን እንተ ደኣ በሊዑ ሰትዩ ኣብ ቀትሪ። لقوله سبحانه وتعالى وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر ثم أتموا الصيام إلى الليل. خيط الأبيض والخيط الأسود ጸላም ናይ ለይትን ናይ ወጋሕታ ብርሃን ደሎን ማለት እዩ። ሕጂ ክትበልዕ ክትሰቲ ትኽእል ኢኻ ክሳብ ፈጅሪ ድመጽእ ማለት እዩ። ፈጅሪ እንተ ደኣ መጺኡ ላኪን ካብ ምግቢ ተቋርጽ፣ ካብ ዝብላዕ ካብ ድስተይ፣ ثم أتموا الصيام إلى الليل ኢሉ። ክሳብ መዓስ? ስጋብ ለይቲ ዝኸውን። ለይቲ ድማ متى يتحقق؟ بغروب الشمس። ጸሓይ እንተ ደኣ ዓሪባ ለይቲ ኣትዩ ኣሎ ማለት እዩ። ክሳብ ጸሓይ ትዓርብ ካብ ዝብላዕን ድስተን ከተቋርጽ ማለት እዩ። ኢዘን ሙፍሲዳት ስያም፣ ንስያምካ ዘበላሽወልካ እንታይ እዩ እንተ ደኣ ተባሂሉ፣ هو الأكل والشرب። እዚ ፍሉጥ ዝኾነ ማለት እዩ። ካሊእ ከ እንታይ ኣለና? ምስኡ ዝተተሓዘ እንታይ ይዝክሩ ዑለማእ ማለት እዮም? الفطر من أجل العمل። ሓደ ሰብሲ ወላሂ ናተይ ስራሕ ከቢድ ስለ ዝኾነ ኣይክእልን እየ ኢሉ ክበልዕ ክሰቲ ሙሓረም እዩ፣ ክልኩል እዩ። نعم، من يعمل في الأفران والأعمال الشاقة لا يباح لهم الفطر። ኣነ ከቢድ እዩ ስርሐይ ኢሉ ኣብ ፎርኖ ወይ ኣብ ጥቓ ሓዊ ኮይኑ ዝሰርሕ ወይ ድማ ክብድ ዝበለ ስራሕ ዘለዎ እንተ ደኣ ኮይኑ ወላ ይኽበድ፣ እዚ ፈርድ ስለ ዝኾነ ከፍጥር ኣይፍቀዶን እዩ። لأنهم مكلفون كغيرهم بالصيام። ኩሉ ዓቕሚ ኣዳም ዝኣኸለ ካብ ዝብላዕን ዝስተይን ኣብ ነሃር ሮመዳን ክበልዕ ክልኩል ስለ ዝኾነ፣ ብጀካ ዑዙር ሸርዒ ዘለዎ ዝሓመመ ድዩ ወይ ገያሻይ እንተኾይኑ ወይ ዑዙር ሸርዒ ዘለዋ ጓል ኣንስተይቲ ተዘይኮይኑ ካሊእ ክበልዕ ክሰቲ ክልኩል እዩ። ወሊዛሊክ ወላ እኮ ከቢዱኒ እዩ ትብል እንተ ደኣ ኮይካ ኣይፍቀደካን እዩ ካብ ስያም ከተቋርጽ ማለት እዩ። ነዓም ተንቢህ ጠብዓን እዚኣ ተዘኪራ ነይራ፣ ላኪን ከም እንደገና ኣብ ደሓለፈ ዘኪርናያ ነይርና። እንታይ ኣሎ ዑለማእ ድዝክርዎ ማለት እዩ፣ መን ኣከለ ኣው ሸሪባ ናስየን፣ ብምርሳዕ ድዩ፣ እንተ ደኣ በሊዑ ወይ ድማ ንሰትዩ ስኒ፣ ፈስያሙሁ ሰሒሕ፣ ስያም ናትካ ቅኑዕ እዩ፣ ስያም ናትካ ኣይባላሸውን እዩ። መን ኣከለ ኣው ሸሪባ ናስየን፣ ብምርሳዕ ስለ ዝኾነ ማለት እዩ። ነዓም። ወየጅቡ ዓለይህ ልኢምሳክ፣ ትበልዕ ነርካ ወይ ትሰቲ ነርካ ብምርሳዕ ዝክር ኣቢልካ ኣብኣ ከለኻ ተቋርጻ፣ ኣብ ኣፍካ ደላ እውን ተውጽኣ ማለት እዩ። ኢዘን ብምርሳዕ ስለ ዝኾነ እዚ ስያም ናትካ ዘበላሽዎ ኣይኮነን ማለት እዩ። ረበና ላ ቱኣኺዝና ኢን ነሲና ኣው ኣኽጣእና ቀድ ፈዓልት ኢሉ። እቶም ሙእሚኒን ዱዓ ዝገበርዎ ረበና ላ ቱኣኺዝና፣ ያ ረብ ኣይትሓዘልና፣ ኢን ነሲና፣ እንተ ደኣ ረሲዕና፣ ኣው ኣኽጣእና ወይ ብጌጋ ዝገበርናዮ ምስ በሉ፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ቀድ ፈዓልት ኢሉ እዩ ረብል ዓለሚን፣ ገይረልኩም ኣለኹ፣ ተቐቢለልኩም ኣለኹ ኢሉ። ኢዘን ብምርሳዕ እንተ ደኣ ኮይኑ፣ ብጌጋ እንተ ደኣ ኮይኑ፣ ስያምካ ኣይባላሸውን እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ነስያ ወሁወ ሳኢም፣ ድረሰዐ ጾመኛ ምዃኑ፣ ፈኣከለ ኣው ሸሪባ፣ እንተ ደኣ በሊዑ ወይ ድማ ንሰትዩ፣ ፈልዩቲመ ሰውመሁ፣ እታ ስያም ናቱ ይመልኣያ ኢሎም። ፈኢነማ ኣጥዓመሁ ላሁ ወሰቃህ፣ እዚ እኮ ረቢ እዩ ኣብሊዕዎ ኣስትይዎ ዘሎ። ገለገለ ሰብ ኣሎ፣ ስብሓንላህ፣ ረሲዑ ብስርዓት፣ መግቢ ምሉእ ምሳሕ በሊዑ ኢዱ ክሕጸብ ከሎ ይዝክር ማለት እዩ። ያ ኣላህ፣ ይስንብድ። ኻላስ፣ ኣብሽር ንብሎ፣ ብምርሳዕ ስለ ዝኾነ፣ ወረቡና ዓዘ ወጀል እውን ድረሰዐን ብጌጋ ዝገበሮን ስለ ደይተሓዘሉ፣ ስያም ናትካ ሰሒሕ ይበሃል። ረቢ ብሊዑካ ኣስትዩካ፣ ኻላስ። ኢዘን፣ እዚኣ ከም ተንቢህ ገይሮም እዮም ኣቕሪቦማ፣ ሰብ ማለት ክዘኻኸረላ ዘለዎ ጉዳይ ማለት እዩ። ብምርሳዕ እንተኾይኑሲ፣ ኣይትተሓዘሉን ኢኻ፣ እቲ ስያም ናትካ ሰሒሕ እዩ ማለት እዩ። ነዓም። ካሊእ ካብቲ ዑለማእ ዝዝክርዎ፣ ዩፍሲዱ ኣስያም ቢኩሊ ማ የሲሉ ኢለ ጀውፊ ዓን ጠሪቅ ልፈሚ ኣው ልኣንፍ። ብኣፍካ ወይ ድማ በፍንጫኻ ደኣቱ ነገር ኣብ ከብድኻ እንተ ደኣ በጺሑ፣ ኩሉ እዚ ዩፍሲድ ኣስያም። ነዓም፣ ዑለማእ ዝዝክርዎ ብፍንጫ፣ ሕጂ ኮን ሰብ ክበልዕ ዝሰቲ ዘይክእል እንተ ደኣ ኮይኑ፣ ኣብ ሆስፒታል ዘሎ እውን ብፍንጩ፣ ኣፍንጫ ናብ ከብዲ የብጽሓልካ እዩ ማለት እዩ። ስብሓንላህ። ወሊዛሊከ ነቢ ዓለይሂ ሰላቱ ወሰላም ባሊቕ ፊል እስትንሻቅ ኢሎም፣ ውዱእ ክትገብር ከለኻስ ማይ በፍንጫኻ ጸቢቕካ እናሰሓብካ ንደገ ውጻዮ ኢሎም። ኢላ ኣን ተኩና ሳኢማ ኢሎም፣ ጸዋማይ እንተ ደኣ ዘይኮይንካ ኢሎም። ኢዘን ብፍንጫ ይኹን ብኣፍ ይኹን ድኾነ ወላ መድሃኒት ይኹን እንተ ደኣ ወሲዱ ስያም ናቱ ይባላሸው እዩ። እንተ ደኣ ግዴታ ኮይንዎ፣ እቲ መድሃኒቱ ደይተርፍ ናይ ግድን ክወስዶ ዘለዎ እንተ ደኣ ኮይኑ፣ ገለ ሓዳር ሕማም ዘለዎ እንተ ደኣ ኮይኑ፣ እዚ ሰብ እዚ እታ ስያም ናቱ ካሊእ መዓልቲ ክትክእ ኣለዎ። ኣማ ኣብ ረመዳን እንከሎ እንተ ደኣ በሊዑ እንተ ደኣ ሰትዩ ግን ስያም ናቱ ይባላሸው እዩ ማለት እዩ። ሚማ ሁዋ ፊ ማዕነ ልኣክል ወሽሩብ፣ ከምኡ ደኣ መሰለ፣ ያዕኒ ድብላዕን ድስተይን ዝትክእ ነገር እንተ ደኣ ኮይኑ ስያም ናትካ ይባላሸው እዩ ማለት እዩ። ከልኢበር ልሙቐዝያ ኣሎ፣ መርፍእ፣ ብመርፍእ ገይሩ ምግቢ ድውሰድ ኣሎ። ከምዚ ኢንፊዥን ንብሎ ወይ እውን ካሊእ እውን ምግቢ ዓይነት ድወስድዎ ኣሎ፣ ብመርፍእ ድወስዱ ኣለዉ። እንተ ደኣ ብመርፍእ ያዕኒ ከም መግቢ ዝትግልገለሉ እንተ ደኣ ኮይኑ፣ እዚ ንስያምካ የባላሽው እዩ። ኣማ ልኢበር ገይር ልሙቐዝያ ኣሎ፣ ኣብ ቀላጽምካ ዝውጋእ ነገር እንተ ደኣ ኮይኑ ግን፣ እሞ ገይር ልሙቐዝያ ንመግቢ ዘገልግል ኣይኮነን፣ ከም ኣንሰሊን ደኣ መሰለ፣ ከምኡ ደኣ መሰለ ነገራት فلا يفطر بها الصائم لأنها ليست أكلا ولا شربا ولا بمعناهما ዝብላዕ ድስተይ ስለ ዘይኮነ። ወላ ከኒና ስኒ ብዘይ ማይ ተውሒጥዎ ሲ ዘፍጥሮ ኮይኑ ዶ ይስምዖ ኣሎ? ከምኡ ኢሉ ዝሓተተሎ ላ ኩሉ ብኣፍካ ድኣቱ ኣብ ከብድኻ ድበጽሕ እንተ ደኣ ኮይኑ፣ ሽሮቦ ይኹን ወይ ድማኒ ከኒና ይኹን የፍጥረካ እዩ ማለት እዩ። ስለዚ ክትጥንቀቕ ኣለካ፣ ኢላ ኣብ ለይቲ ኢኻ ክትጥቀመሉ ደለካ። ኣማ غير المغذي እንተ ደኣ፣ ንመግቢ ዘየገልግል ከም ኣንሰሊን ድዩ ወይ ካሊእ መድሃኒታት ድዩ እንተ ደኣ ኮይኑ፣ ላኪን እዚ፣ ንስያምካ ኣየባላሽወልካን እዩ ይብሉ ዑለማእ ማለት እዮም። ነዓም። ካሊእ ما يدخل عن طريق الفم للحاجة ገለ ገለ ኣሎ ኣገዳሲ ይኸውን፣ ኣብ ደካትራ ይርእይዎ፣ እዚ ሰብ እዚ ሚንዛር መርኣዪ ናብ ውሽጢ ካብ ብኣፍካ ኣትያ ናብ ውሽጢ ከብድኻ ኣትዩ ንመርመራ ዝኣቱ ከም ስልኪ ዓይነት ወይ ገመድ ዓይነት ድኣትው ኣሎ። እዚ ኸ የፍጥር ድዩ ኣየፍጥርን ድብል ዑለማ ኣየፍጥርን እዩ ይብሉ። ምኽንያቱ ዝብላዕ ኣይኮነን፣ ኣትያ ትወጽኣ ዘላ ማለት እዩ። ላኪን ኣብኡ ዝኾነ ይኹን ንዕኡ መተርከሲ ዝኸውን ወይ ገለ ተለኽዩ ኣትዩ እሞ ድማ ኣብኡ ተሪፉ ዝወጽእ እንተ ደኣ ኮይኑ እዚ የፍጥር ይብሉ። ኣማ ኣብኡ ከላ ኣትያ፣ ወላ ሓንቲ የብላን፣ ተሓጺን ወይ ድማ ጎማኣ ኣትዩ መርሚሩካ ድወጽእ እንተ ደኣ ኮይኑ ድበለጸ ኣብ ቀትሪ እምባ ብለይቲ ክትገብሮ ከለኻ እዩ። ላኪን ኣጋጣሚ ኮይኑ ግዴታ እንተ ደኣ ኮይኑ ኣብ ቀትሪ እንተ ደኣ ጌርካዮ ነቲ ስያም ኣየባላሽውን ይብሉ። ከምኡ እውን ከምዚ ዓይነት እዚ ዝወስዱ መድሃኒት ኣሎ ማለት እዩ። በኻኽ ይብልዎ። እዚ በኻኽ እዚ በኻኽ ረቡ ከምዚ ናይ ኣዝማ ዘለዎም እዩ። እዚ ኸ የፍጥር ድዩ ንዝብል ነዓም ዑለማ እንታይ ይብሉ? ኣሎ በኻኽ ምስ እተኻዮ ንፋስ ጥራሕ ኣሎ። ገሊኡ ናይ ምስ ኣስለን ኣብቲ ጎረሮ እውን ኣብቲ ናይ ትንፋስ እምበር ኣብቲ ናይ መግቢ ዝኣትወሉ እውን ኣይኮነን። ምስ ናይ ትንፋስ ጥራሕ ዝተተሓዘ እንተ ደኣ ኮይኑ እሞ ድፈስስ ነገር ደይብሉ ንፋስ ጥራሕ እንተ ደኣ ኮይኑ ጸገም የብሉን ይብሉ ማለት እዮም። ምኽንያቱ ኣብቲ ናይ ጎረሮ ክኣቱ ከሎ ናይ መግቢ ኣሎ፣ ናይ ንፋስ ኣሎ። ኣብቲ ናይ ንፋስ ነቲ ዓቕሉ ምስ ጸበቦ ንፋስ ምትንፋስ ምስ ሰኣነ ስለ ድወስዶ ናይ ንፋስ ጥራሕ እንተ ደኣ ኮይኑ፣ ከም ኦክሲጅን ዝህበካ እንተ ደኣ ኮይኑ እዚ ኣየብጥልን እዩ ንስያም ኢሎም ዑለማ ይዝክርዎ እዮም። ነዓም። الكحل والقطرة في العين ኩሕሊ፣ ከምኡ ድማኒ፣ ኩሕሊ ሕጂ ከምዚ ዓይነት እዚ ጌርካ ኣብ ዓይንኻ ትኩሓሎ ማለት እዩ። والقطرة في العين ኣብ ዓይንኻ ድንጥብ ነጥብታት እንተ ደኣ ኮይኑ ድማ፣ والأذن ከምኡ ድማ ንብእዝንኻ፣ ونحوهما لا يفطر الصائم ኣየፍጥሮን እዩ ንጸዋማይ ይብሉ። ገለ ግን ኣሎ ከበሮ እዝኑ ዝተቐደደ ኸውን ላ ይኣቱ ይብሉ ማለት እዮም። ላኪን ብስ ጥዕንኡ ደሎ ኣብ እዝንኻ ድነጥብ ወይ ኣብ ዓይንኻ ዝነጥብ መድሃኒት እንተ ደኣ ሂቦምኻ ናይ ዓይኒ ተኾይኑ፣ ገለ ገለ ኣሎ ወላ ኣብ ዓይንኻ ጌርካ ከለኻ ምናልባሽ ጣዕሙ እውን ኣብ ጎረሮኻ እንተ ደኣ መጺኡስ እዚ ንስያምካ ኣየባላሽውን እዩ ይብሉ ማለት እዩ። لأنه لا دليل على فساد الصيام بهما በዚ ጌርካስ፣ ከም መግቢ ኢኻ፣ ካብ መግቢ ተገልጊልካሉ ኢኻስ ኣይበሃልን እዩ። ولأن العين ليست بمنفذ معتاد للطعام ብዓይኒ ስኒ ናብ መግቢ ድበጽሕ የለን ማለት እዩ። ወላ ድስተይ ድዩ? ሕጂ ኣብ ዓይኑ ነጥቢ ገይርዋስ፣ እታ ኣብ ዓይኑ ዝገበራ ምስ ከብዲ ርክብ ስለ ዘይብላ፣ ንስያም ኣየባላሽውን ይብሉ ማለት እዮም። لأنه بمنفذ معتاد للطعام والشراب ኣይኮነን። ናብ ከብዲ ድበጽሕ በፍንጫ ንዓም የብጽሕ እዩ። ናይ ኣፍንጫ ነጥቢ ተኾይኑ ክልኩል እዩ። ነዓም። ላኪን ኣብ ናይ እዝንኻ ተኾይኑ ወይ ኣብ ዓይንኻ ተኾይኑ እዚ ኣየብጥልን እዩ ንስያምካ ይብሉ ማለት እዮም። لكن الأولى في قطرة الأنف الاحتراز منها። ነዓም፣ ሕጂ እንታይ እዮም ድብሉ ዑለማ? ኣብ ኣፍንጫ ሰው ኢሉ ኣብዚ ጫፍ ጥራሕ ዝኸውን እንድሕር ኮይኑ ደሓን እዩ። ላኪን ናብ ውሽጢ ኣጸቢቕካ ተእትዎ እንተ ደኣ ኮይኑ፣ ላኪን እዚ ንስያምካ የበላሽወልካ እዩ ማለት እዩ። ምኽንያቱ ነቢ ዓለይሂ ሰላቱ ወሰላም نهى عن المبالغة في الاستنشاق للصائم፣ ንጸዋማይ ኣጸቢቑ ማይ በፍንጭኡ ክስሕብ ነቢ ዓለይሂ ሰላቱ ወሰላም ከልኪሎም እዮም። ወሊኣነሃ መንፈዙ ሊልጀውፍ፣ ምኽንያቱ ኣፍንጫ ናብ ከብዲ ደብጽሕ እዩ። ነዓም። ኢዛ ተናወለ ማ ላ ዩቀዚ ብሂ ኣው የዱርሁ፣ እንተ ደኣ ሓደ ሰብ ዝጎድኦ ንነፍሱ ወይ ድማ ከም መግቢ ዘየገልግል ኮይኑ ከም ሽጋራ ደኣ መሰለ እንተ ደኣ ስሒቡ፣ ላኪን ፈኢነሁ ይፈጥር፣ እዚ ብዘይ ጥርጥር ኩላቶም ዑለማ ዝሰማምዑሉ እዮም፣ የፍጥር እዩ። ሊኣነሁ ተናውሉን ሚነል መንፈዝ ኣልሙዕታድ፣ መግቢ በየናይ ኢኻ ትወስዶ? ብኣፍካ፣ ናብ ኣፍ ስለ ዘእትዎ ስለ ዘሎ፣ እዚ ንስያም የባላሽው እዩ። ከማ ኣነሁ ፊ ማዕና ልኣክል ወሽሩብ፣ ልክዕ ከምዚ ዝበልዕ ድሰቲ ዘሎ ከምኡ እዩ ድቁጸር። ስለዚ ሽጋራ ምትካኽ ንስያምካ የባላሽወልካ እዩ። ነዓም። ገለ ካብቲ ዑለማእ ዝዝክርዎ፣ ላ ዩፍሲዱ ስያም ሚማ ላ ዩምኪን ልእሕትራዝ ምንሁ ከቁባር ጠሪቅ ወማ ተበቃ ሚን ጣዓሚ በይነ ልኣስናን። እንዳኸድካ ከለኻ ብርቱዕ ንፋስ መጺኡ፣ ምናልባሽ ያዕኒ በፍንጫኻ ኣትዩካ ይኸውን፣ ሓመድ ድዩ ወይ ዝኾነ ነገር ምስ ንፋስ መጺኡ፣ እዚ ንስያምካ የባላሽውን እዩ። ከምኡ እውን ኣብ ስኑ ተሪፉ ዝኾነ ክበልዕ እንከሎ ጥራሕ ክወሕጦ የብሉን፣ ኣጽርዩ ንደገ እንተ ደኣ ኣውጺዎ እውን፣ እዚ እውን ንስያም ኣየባላሽውን እዩ። ካብኡ ካሊእ ንስያም ዘበላሽው እንታይ ኣሎ እንተ ደኣ ኢልካ፣ ጾታዊ ርክብ እዩ ማለት እዩ። ወሊዛሊክ ሓዲስ ኣቢ ሁረይራ፣ ጃአ ረጁሉን ኢለ ነቢይ ሰለላሁ ዐለይሂ ወሰለም፣ ሓደ ሰብኣይ ናብ ረሱል መጺኡ፣ ሃለክት ሃለክት ኢልዎም፣ ጠፋእኩ ጠፋእኩ ኢሉ። ቃለ ማ ሻእኑክ ኢሎሞ፣ እንታይ ኢኻ ኮይንካ ኢሎሞ። ቃለ ወቃዕቱ ዐለ እምረኣቲ ፊ ረመዳን፣ ኣብ ረመዳን፣ ኣብ ቀትሪ ረመዳን ጾታዊ ርክብ ምስ ሰበይተይ ፈጺመ ይብሎም። ቃለ ተስተጢዑ ኣን ቱዕጢቅ ረቀባ፣ ሹፍ፣ እዚ መቕጻዕቱ ከቢድ እዩ። ባርያ ኣብ ባርነት ዘሎ ገዚእካ ነጻ ክትብሎ ዶ ትኽእል ኢሎሞ። ቃለ ላ፣ ክእለት የብለይን ኢልዎም። ቃለ ፈሃል ተስተጢዕ ኣን ተሱመ ሻህረይኒ ሙተታቢዐይን፣ ከምኡ እዩ እቲ መቕጻዕቱ ማለት እዩ። ከምዚ ዝወደቐ ክልተ ወርሒ ምሉእ ከየቋረጸ ክጾም፣ ድኾነ ዒድ ጥራይ መጺኡ ብዒድ ምኽንያት ተደየፍጢሩ፣ ካሊእ ብዝኾነ ምኽንያት ከፍጥር የብሉን። ሻህረይኒ ሙተታቢዐይን፣ ክልተ ወርሒ ከታቲሉ እዩ ክጸውም ዘለዎ። ቃለ ላ ወላሂ ኣይክእልን ያ ረሱሉላህ ኢልዎም። ፈሃል ተስተጢዕ ኣን ቱጥዕም 60 ምስኪና፣ እሞ እዚ ተዘይክኢልካ ን60 መሳኪን ከ ከተብልዕ ዶ ትኽእል ኢሎሞ። ቃለ ላ ወላሂ ያ ረሱሉላህ ክእለት የብለይን ኢልዎም። እጅልስ ኢሎሞ፣ ኮፍ በል ሓንሳብ ኢሎሞ፣ ኮፍ ኢሉ። ደሓር ኮፍ ኢሉ እንከሎ፣ ፈኡትያ ኣነቢይ ሰለላሁ ዐለይሂ ወሰለም ቢዓረቅን ፊሂ ተምር፣ ከምዚ መትሓዚ ለቆታ ወይ ድማ ከም ሳንኬሎ ድመስል ከምኡ ሙሉእ ዘንቢል ዓይነት ተምሪ መጺኡ፣ ናይ ሰደቃ ማለት እዩ። ቃለ ነቢ ዐለይሂ ሰላቱ ወሰላም ኢሎሞ፣ ኹዝ ሃዛ፣ እዚ ውሰዶ ኢኻ፣ ፈተሰደቅ ብሂ፣ ተሰደቅ ኢሎሞ። ቃለ ኣዓላ ኣፍቀሩ ሚና፣ ያ ረሱሉላህ፣ ንዓይ ተሰደቕ ትብሉኒ? ኣብ ገዛይ እንድሕር ከይድኩም እቶም ቆልዑተይ ዝበልዕዎ ዝሰትይዎ የብሎምን። ኣነ ደኣ ከመይ ገይረ ሰደቃ ክህብ? ምስ በሎም፣ ፈደሒከ ነቢይ ሰለላሁ ዐለይሂ ወሰለም። ሕጂ ጠፋእኩ፣ ጠፋእኩ ክብል ጸኒሑስ፣ ሕጂ ድማ ከመይ ገይረ ይብል ኣሎ? ስሒቖም ነቢ ዐለይሂ ሰላቱ ወሰላም፣ ሓታ በደት ነዋጅዙሁ። ጥብዓን ነቢ ዐለይሂ ሰላቱ ወሰላም ክስሕቁ ከለዉ ካዕካዕ ኢሎም ኣይስሕቁን ነይሮም እዮም። ፍሽኽ እዩ ነይሩ። ክሳብ ዝያዳ ተስሒቖም ስጋብ ዓቃብ ዓቃቢት ስኖም ይረኣይ ነይሩ። ፈቃል ኣጥዒምሁ ዕያለክ፣ በል ኪድ ንደቅኻ ተሰደቆ ኢኻ ኢሎሞ። ጥብዓን ተኩን ልከፋራ፣ እቲ ከፋራ ኣልዋርድ ዩጥዕም 60፣ ነዓም፣ ፈላ ዩጥዕም ኢላ ኢዛ ለም የቁም ዐለ ስያም። ክልተ ወርሒ ክጸውም ተዘይክኢሉ እዩ ደኣ ኢጥዓም ንብሎ ደኣ እምበሪ፣ ናይ ግድን ክልተ ወርሒ ከታቲሉ ክጸውም እዩ ዘለዎ ይብሉ። ከምኡ እውን እታ ሰበይቲ እውን ብናታ ድሌት እውን እንተ ደኣ ኮይኑ እውን፣ ክልተ ወርሒ ከታቲላ ክትጸውም እዩ ዘለዎ ማለት እዩ። ካሊእ ምስኡ ዝተሓሓዝ እውን፣ ናይ ዘርኢ ፈሳሲ እውን እንዳፈለጠ መንእሰይ እንተ ደኣ ካብ ነፍሱ ከይዱ ድማ፣ እዚ እውን ካብቲ ንስያም ዘበላሽው እዩ ማለት እዩ። ጥንቃቐ ዘድልዮ ጉዳይ ማለት እዩ። ኣተቀይኡ ዓምደን፣ እናፈለጥካ ኣብ ከብድኻ ደሎ ከተውጽኦ ድማ ዓቕለይ ጸቢቡኒ ኢልካ ከተምልስ እውን፣ እዚ ንስያም የበላሽው እዩ ይብሉ ዑለማእ ማለት እዮም። ነዓም። وهو إخراج ما في المعدة من طعام أو شراب عن طريق الفم عمدا። ድብላዕ ድስተይ ዝሰተኻዮ ዝበላዕካዮ እናፈለጥካ እንተ ደኣ ኣውጺኻዮ እዚ ንስያምካ የበላሽወልካ እዩ። أما إذا غلبه ባዕልኻ ዘይኮንካስ ባዕሉ ፈንጺጉካ ከይዱ እንተ ደኣ ኮይኑ وخرج منه بغير اختيار ብድሌትካ እንተ ደኣ ዘይኮይኑ فلا يؤثر في صيامه ንስያምካ ኣየባላሽወልካን እዩ። لقوله صلى الله عليه وسلم من ذرعه القيء فليس عليه قضاء ومن استقاء عمدا فليقض ኢሎም። ባዕሉ እንተ ደኣ ከይዱ ተምላስ ካብ ነፍሱ ወጺዎ ስኒ ስያሙ ኣየባላሽወሉን እዩ። لكن من استقاء እናፈለጠ ባዕሉ ዝሰደዶ ግን فعليه يعني قضاء ኣለዎ ይብሉ ማለት እዮም። نعم። خروج دم الحيض والنفاس እዚ እውን ነቲ ስያም የበላሽዎ እዩ። نعم። እንተ ደኣ ጓል ኣንስተይቲ ናይ ኣዴታታ ደም እንተ ደኣ ሪኣ ድማ ካብ ስያም ከተቋርጽ እዩ ዘለዋ። والنفاس ሓሪሳ ገለገለ ኣለዋ ወላ ኣብ ጥንሲ ከላ ትጸውም ትኸውን። لكن እንተ ደኣ ሓሪሳ ደም ናይ ሕርሲ እንተ ደኣ ሪኣ ድማ እቲ ስያም የበላሽዎ እዩ ማለት እዩ። فمتى رأت المرأة دم حيض أو النفاس ولو في اللحظة الأخيرة قبل غروب الشمس أفطرت ووجب عليها القضاء። ኣኽር መቕሪብ ክተርፎ ከሎ እንተ ደኣ ሪኣ እዛ መዓልቲ እዚኣ ክትቀድያ ይብሉ ዑለማእ ማለት እዮም። ምኽንያቱ እዚ ካብቲ ንስያም ዘበላሽዎ እዩ ማለት እዩ። ስያም ይኹን ሰላት ክትሰግድ ኣይትኽእልን እያ ማለት እዩ። ካሊእ ካብቲ ዑለማእ ዝዝክርዎ ፋኢዳ እንታይ ኣሎ? ብዛዕባ ናይ ሕጃማ ማለት እዩ። الحجامة ምሕጓም ማለት እዩ። الراجح أن الحجامة وهي إخراج الدم من الجسد بآلة خاصة لا تفسد الصوم ይብሉ። ገለ ዑለማ ከምኡ ይብሉ። ማሕጎማ እንተ ደኣ ገይሩ ኣየፍጥሮን እዩ ድብሉ ዑለማ ኣለዉ። ምኽንያቱ ሓዲስ ኣሎ፣ እኽትላፍ ኣሎ ኣብ ዑለማ። احتجم وهو صائم ዝብል፣ احتجم وهو محرم እያ ደኣ እምበር ሳኢም ኣይኮነትን ኢሎም እውን ዑለማ ኣብዚኣ ብዙሕ ምስሓብ ኣለዎ ማለት እዩ። ላኪን ገለ ዑለማ በዚ ሓዲስ እዚ ተመርኪሶም احتجم وهو صائم፣ ነቢ ዓለይሂ ሰላቱ ወሰላም ጾመኛ እንከለዉስ ተሓጒሞም እንድዮም ወይ ሕጃማ ገይሮም እንድዮም። ስለዚ እዚ ንስያምካ ኣየባላሽወልካን እዩ ይብሉ ዑለማ። ነዓም፣ ምኽንያቱ ሓዲስ رخص رسول الله صلى الله عليه وسلم፣ እዚ ኣብ ካሊእ ከይዱ ኣሎ፣ في الحجامة ዝብል ኣሎ፣ في القبلة للصائم والحجامة لكنها تكره من أجل الضعف። ላኪን ወላ እኮ እቲ ገለ ዑለማ ኣየፍጥርን እዩ እንተበሉ፣ ኣጸቢቑ ጽሉእ እዩ፣ ከራህያ ሸዲድ እዩ ዘለዎ። ምኽንያቱ يضعف፣ ነቲ ጸዋማይ የድክሞ እዩ ማለት እዩ። ላኪን መሰለን ካብቲ ንስያምካ ዘየባላሹ لا يضر خروج الدم بالجرح أو قلع الضرس። ሓደ ሰብ ስኒ ስኑ ሰዲዱ ወይ ኩርምቱ ሰዲዱ ብርቱዕ ደም ክኸዶ ክእል እዩ። ወይ ድማኒ ወዲቑ ድዩ ወይ ገለ ደም እንተ ደኣ ከይድዎ፣ እዚ ስያሙ ኣይባላሸውን ይብሉ ማለት እዮም። ወይ ገሊኡ ኣሎ ሩዓፍ ብልዎ፣ በፍንጭኡ ትንን ኢሉ ደም ብዙሕ ከይድዎ፣ ተጠንቂቕካ ኣለኻ፣ ናብ ጎሮሮኻ ኣይበጽሐን ኣሎ፣ ኣብ ኣፍካ እውን ኣይኣተወን፣ ደይወሓጥካዮ እንተ ደኣ ኮይኑ፣ እዚ ንስያምካ ኣየባላሽውን ይብሉ ማለት እዮም። ከምኡ እውን ካብቲ ዑለማ ዝዝክርዎ أخذ عينات أو التبرع بها ولا يفسد صومه بذلك ይብሉ። እንተ ደኣ ኣሎ ንመርመራ ድኸውን ደም ስሕብ ኣቢሎም ይወስድዎ፣ ቁሩብ እያ ትኸይድ ማለት እዩ። እዚ ወይ እውን ደም ትልግስ፣ ደም ገለ ደም ግድን ኣድልይዎ ኣሎ ኢሎምኻ ከይድካ ደም ሂብካ ማለት እዩ። እዚ ንስያምካ ከም ሕጃማ ኣይኮነን፣ ስለዚ ንስያምካ ኣየባላሽውን እዩ ይብሉ ዑለማ ኢሉ ኣብዚ ዘኪሩልና ኣሎ ማለት እዩ። ጠብዓን እዚ ካብቲ ጥንቃቄታት ዘድልዮ እዩ። ወላ እኮ ደም ክትልግስ እንተ ደኣ ኮይንካ ድሕሪ ፍጡር ምስ በላዕካ ብድሕሪኡ ክትገብሮ ኣለካ፣ ካብቲ ኺላፍ እውን ትወጽእ ማለት እዩ። ሊኣኑ ብዑለማ ብዙሕ ምስሓብ ኣሎ። ደም እንተ ደኣ ስሒቡ ከም ሕጃማ እዩ ድብሉ፣ ምኽንያቱ ሕጃማ የፍጥር እዩ ዝብሉ ዑለማእ ስለ ዘለዉ ማለት እዮም። ነዚ ኩሉ እዚ ርኢኻ ምጥንቃቕ የድሊ ማለት እዩ፣ ስያምካ ንኸይባላሾ። ነዓም፣ ኢንሻኣላህ እዚ ናይ ስያም ጀሚርናዮ ዘለና ነዊሕ ግዜ፣ እቲ ተሪፉና ዘሎ እውን ኣብ ዝመጽእ ክንቅጽሎ ኢና። والله أعلم، وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.